ባኹም ዶ ተላዒላ? ልክዕ ልክዕ ዮናስ፣ ይበኩም። ኣይትሕርቀኒ። ብትኽክል ኣነ እየ እኮ ሓሪቐ ዘለኹ። ኣይትሕርቀኒ። ኣነ ሓሪቐ ዘለኹ። እቲ ቪድዮ ኣይኮንካ ተጥፍኦ። እቲ ቪድዮ ኣጥፊእኻ ይቕሬታ ክትሓትት ኢኻ። ተዘይሓቲትካ ዝገብረካ ባዕለይ ጭራሽ ከይትሓልሞ። እ? ከይትሓልሞ። ዋ፣ ሽመይ ኣጥፊእኻ ኸኣ ናብ ሽመይ ክጠፍእስ ብኣኹም ሰንኪ እዩ ኢለካ ኣለኹ ኣነ። ንሕና ለኸይትሓስቦ ብትኽክል። ደሓን። ከመይ? ብኣኻ ሰንኪ ስመይ ጠፊኡ እኒኤ ኣነ ኢለካ እኒኤ። ንነብስኻ ከመይ ዲኻ ትሓስባ? ነፃ ግልፂ ምንም። ምኽንያቱ ፌቨን መን እያ? ሓዳር እሞ ኣብ ቀረባ ድዮም ጸኒሖም ንኽፋትሑ እያ ኢላቶ ጭራሽ። እዛ ናተይ ወረቐት ዝበኣሱሲ ኣብ ቀረባ ድዮም ጸኒሖም ኢላ። ዝኾነ ከም ለእትየትልናሲ ተረዳኢ። ኖ፣ ኖ፣ ብምንታይ እያ እሞ ትብላሳ? እወ። ኣብ ቀረባ ድዮም ጸኒሖም ትብላ እኮ ሓደ ግርሜ ከይድዋ እኒኦ። ዋ፣ ድሌት ተለይዎ ርእሲ ምኸዳ። ኖ፣ እሳ ኖ፣ ናብ ግርሜ ምኻድ ጥራሕ እውን ኣይኮነን ደለዋ። ብስሩ ግን እዛ ወረቐት ሰዲዳታ ብኣኣ እሳሲ ከም ትእትየልና ለስ ኣይተረዳእን እኒኦ እዛ ጓል። ደስ ኢላ ባሳ፣ ደስ ዋላ ኢልዋ እዩ። ክትርዳእ እኮ ደስ ክላ እሳ፣ እወ። ወሊ ትርዳእ። ኣነ ግን ክርደእኪ ስርሐ ኢላ እኮ እያ ኣትያቱኒ እሳ። እወ። ሓደ ስለሌለ ስኺ ትርኢ ክፍተት ስለሌለ ቦታ ትርኢ ትረኽቢ። ክፍተት ተግንያ እኒኣ እዛ ጓል እዚኣ። እወ። ኣብኡ ኮይና፣ ዋ፣ ኣንዱ፣ ማቲ፣ ዓብዪ ተስፋ እኮ እያ ግንያ እኒኣ። ግርሜ ከይድዋ ማለት ሲ፣ ዝኾነ ቦታ ስኒኤዋ እዩ በቃ፣ ኣብቲ እንትኑ ሲ፣ ብጣዕሚ። በቃ፣ መፂኒ እኒኦስ፣ በቃ፣ ዝኾነ ተስፋ ትገብር እያ። ከምኡ ኣጓላት ለለ፣ ኢላ ተስፋ ብንእሽተይና ገይራ ተስፋ ንገብር። እወ። ኣጓላት ለለ፣ ካብኡ ከዚ ለለ፣ ሓቡ ምስ ኣውጋዕታ ኢላ፣ ዋ፣ እሞ ቀረባ እዮም ነይሮም ኢላ። ንኽፋትሑ ሳብ ቀረባ እዮም። ሕናስ እዋ። ሓዳርና፣ ሓዳርና እናበልና ነበርና ሲ። ባይ ዘ ወይ ንዓይ ከምኡ ኮይኑ ተሰሚዑኒ፣ ዓው ኢለ ከይዛረብ እየ፣ ንእሽተይ ኣብቲ ሚድያ፣ ንእሽተይ ስኽፍ ኢሉኒ እምበይ፣ ኣብዚ ደኣ እሞ ኣሲረዮ ድየ ጸኒሐ ገለ ናብ ምባል እየ ኣትየ ነይረ ማለት እዩ። ኣነ ዋላ ኣነ እዚ፣ እታ ኣነ ዝሓሰብኩዎስ ትነግርኒ ኣለኺ ዋላ ንስኺ ማለት እዩ። ብጣዕሚ እዩ ገሪምኒ። እና ኣይ፣ ሓበን ሓወይ በቃ ግደፍ። ግደፍ፣ ንስኻ ናብ ከምዚታት ኣቲኻ ምስኣ ክትበኣስ ገለ ኣይደልየካይ። እምበይ፣ እዛ ጓል እዚኣ ጥዕይቲ ኮነት እዩ፣ ባይ ዘ ወይ ፋሚሊ፣ እዛ ጓል እዚኣ ጥዕይቲ ኮነት እዩ። ምኽንያቱ ፌቨን መን እያ? ሓዳር እሞ ኣብ ቀረባ ድዮም ጸኒሖም ንኽፋትሑ እያ ኢላቶ ጭራሽ። እዛ ናተይ ወረቐት ዝበኣሱሲ ኣብ ቀረባ ድዮም ጸኒሖም ኢላ። ተፈላለይኪ እያ ደልያ ካብ ኣረሓቒ። ኣበይ ትፈልጡና? ንዓና ሰበይ ትፈልጡና እሞ ሓደ። እሺ፣ ሎማዓንቲ ብምንታይ ደ መፂአ? ኣቱም ኣብ ናይ ፌቢ፣ ገዛ ፌቢ እና ኣብ ናይ ግርሜ እና ደሊና ፋሚሊ ዝብል ዩቲዩብ ኣቲኹም ትፃረፉ ሰባት፣ መጀመርታ ከምኡ ኣይግበር እዩ። ዋ፣ እንታይ ማለት እዩ ፀርፍኻ? ሰብ እኮ ብፀርፊ ኮነ ሓደ፣ እስኻትኩም ከ ፅቡቕ ድኹም ትገብሩ ኣለኹም? ሰብኣይ ሰበይቲ ክተፈላለዩና ድኹም ትደልዩ ኣለኹም? ዋ፣ መጀመርታ ሰበይቲ ስርዓት ገራ ገለ ኢልኩም፣ ትናደዱሲ ማለት፣ ዋ፣ ግርማይሲ ጥፍኣት ድዩ ለይብሉ ኮይኑ? እንታይ ማለት እዩ? ኣታ ኮመንት ትገብር ተለኹም ስርዓት ለይትገብሩ እስኹም መጀመርታ። ዋ፣ ግርሜ ጥፍኣት እኮ እኒአዎ እዩ። ናፍታ ጓል ብምኻድስ ጥፍኣት እኒአዎ እዩ። ዋ፣ እዚስ እመኑ እስኹም ለ። ሓደ ግርሜ እስኹም ብሶሻል ሚድያ ኢኹም ትፈልጥዎ፣ ኣነ ብኖርማል ዝፈልጦ ሰብ እየ። ዋ፣ ካብኡ ግን ኣቱም ብጣዕሚ ኢኹም መሕፈርቲ። ዋ፣ ሰብ ኣይፅረፍ እዩ ሓደ። ዘይትፈልጡና ዘይትጥይቑናሲ ሰብኣይ ሰበይቲ ትፃረፉሲ። ዋ፣ ፅቡቕ ኾነና። ዝኾነ ጥፍኣት ሃልዩ ባዕሉ ኣይ ሆምስተት ትነግሪ። ግዴታ እሱ እኳ ዘይፈልጣ ለይጥይቓ ሰብኣውነት ተሰሚዕኒ ኢሉ ኸይዱ ከዛርባሲ ኣነ ልፈልጣ መታዕቢተይ ዓርከይ መሓዛይ፣ ብዛዕባ ሽግራ ተሰሚዕኒ ተናጊረያ። ከፈላልያ ለኹም ክደሊ ኣነ። ዝኾነ ነገር ሰብ ዘጥፍኡ ብጋንኡ ክትመኽሮ እኒኤካ ግዴታ እዩ። ዋ። እምበይስ ምስ ኣጥፍአ ከምዚ ከምዚ ተትብላ እታ ኣነ እንታይ ትርጉመይ? መሓዛ ማለት ንምንታይ ድዩ? ኣብ ጽቡቐይ ኣብ ሕማቐይ ክተጽሕላ እንድዩ። ንሳ ናትጎድአት ኣነ ሱቕ ክብል የብለይ። ዋ። ተፈላለይኪ እያ ደልያ ካብ ኣረሓቒ። ኣበይ ትፈልጡና? ንዓና ሰበይ ትፈልጡና እሞ ሓደ። ሃመይ እኒኤና ፍቕሪ፣ ብሃመይ መጺእና፣ ካበይ ሃም ተበግስና ትፈልጡ ዶ መጀመርታ? ካብኡ ለለስ፣ እዚ ሃምዚ ኢልካስ ኮመንት ኣይግበር እዩ ብጭራሽ እንድዩ። ኮመንት ሰም ጌርካስ ኣይጽሓፍ እዩ። ሰብኣይ ሰበይቲ ክልተ ዕቡዳት ገለ፣ ግርመይ እኮ ንምንታይ ኸይድካያ ኢና ኢና ተናጊርና። ካብኡ ለለ ብድሕሪኡ ለሎ ነገራት ስለ ለይትፈልጡ ስኹምሲ ኣየዛርበኩም እንድዩ። ኣነ መረጋገፂ ስለ ልሓዝኩ እየ ተናጊረ። ቅድሚኡ ክዛረባ ነይርኒ እኮ። ነገራት ንምዝራብስ የምጠፍእኒ። ግን እስኪ ነጊረለይ እየ ለየ ደዊለ። ግርሜ እንታይ ኢኻ ትኾንኻ ኢለየ። እንታይ ደ ገይረ እየ እዩ ኢሉ። እንታይ እየ ገይረ፣ እንታይ ኣጥፊአ ኢሉ። ንምንታይ ትኸዳ? እንታይ ሞ ድዩ ትኸድክዎ ሰብኣውነት እዩ። ባቡ ጭራሽ እሰይ እዩ በቃ። ኳዓል ደብዳቤ ምጽኽዎ እሰይ እዩ ኢሉ። ኣይ። ፈሊጥካ ዝተጋገኻዮ ኢኻ። ፈሊጥካ ኢኻ ዝተጋገኻዮ። ሰሚዕኹሞ ኢኹም። ክልቲኦም ኮይኖም ብጣዕሚ እዮም ኣፈራሪሖሞ፣ ብጣዕሚ እዮም፣ ዋጭ ዋጭ ኢሎም ክበልዕዎ እዮም ኢሎም። ዋ፣ መጠን ብዓርኪ እኮ ተነጋጊርካ ትፈትሖ ነገር እዩ። ግርሜ ኸዚ ከይትኸድ ሕደግ ኢልናዮ እንዲና። ኣነ ንባዕሉ ብጣዕሚ እየ ተናዲደ ሽዑ፣ ነዲድኒ ለየ ነገርኩዋ ፌቢ። ንስኹም በቃ ድሕሪ ካሜራ ለሎ ምንም ኣይትፈልጥዮ ዶ? ኣነ ግን መረጋገፂ ለስ ሒዘ ክመፅእ ይኽእል እየ። ማለተይ ስለለለኒ ለየ ተናጊረ። ለለ ኣነ ዝኾነ ተተሰሚዕኒ ኣይፈቱ፣ ግልፂ እየ ዝናገር። ግርማ ይፈልጥ እዩ፣ ፌቢ ትፈልጥ እያ። በቃ ከምኡ እየ። ካብ ድሕሪኡ ኮይነ ኣነ ከምዚ ከምዚ ምስ በደላ ኣብ መጨረሻ ምስ በፅሐ ዋይ ከምዚ ገይርዋ ዶ ይሕሸኒ ወይንስ ጋና ንሃለዩ ኣይ ከምዚ ከምዚ ኣስተኻኽል ኢለየ ለየ ባዕሉ ፌብለ እንታይ ጥፋት ኣለዎ እኮ ሓዳሩ ተደልዩሲ ይቅርታስ ክብል ይኽእል እዩ። ይቅርታ ኣይ ክኸዳ ኣይነበረኒ፣ ኣነ ከምዚ ክበፅሕ ኣይመሰለኒ፣ ይቅርታ ኢልኪ ፍቕረይ ማዓረይ፣ በዓልቲ እንዳይ ይቅርታ ገርለይ በቃ ንሓድጎ ኢሉስ ጉዳእ ነይሩ እዩ። ተረዳእኒ ነይሩ እዩ ደው ኢሉ። ኣይ ልኸድክዋ ምኽንያት ሳምዚ ዋ ለይትፈልጥዎ ነገር ግን ፀርፊ ፅቡቅ ኣይኮነና፣ ኣይትፃረፉ። ምንም ለይትፈልጡና ሕና ሰብኣይ ሰበይቲስ ፀርፊ ፅቡቅ ኣይኮነ። ዝኾነ ነገርሲ ጌጋ እኒአዎ ተኾይኑስ ጌጋ እኒአካ ኢልካ ክንገር እኒአዎ ሓደ ሰብ። ወዲ ሰብሲ መጀመርታ ቅድሚ ምንም ምግባሩ እዚኣሲ ከምዚኣ ንምንታይ ትኸድ? ምኹራይ እኮ ለሎ እኮ እዩ። ብሕብረተሰብናስ ናታልናን ቀፃልና ኢና እና ኖ ኖ ማለት እዚኣስ ሓጢኣት የብላይና። ኣቱም ኣብ ኮመንት ትፃረፉ ከምኡ ይኾነይ ጌጋ ታሊነለ ኣይ እዚኣሲ ከምዚ እያ ትግበር ኢልኩም ትመኽሩኒ እዩ ዝግበአኩም እምበይ ፀርፍስ ሰብ ሰብ ምፍልላይሲ ፅቡቅ ኣይኮነይ ክብል ደልየ እየ። እና ኣነ ፌቢ ማለት ኣሕዋት ለይና፣ ዕርክቲ ለይና፣ መማኽርቲ በቃ እኒአከ ጀስት ምቃል ዝኾነ ተካፍሎ ሰብ እኒአካ ከምኡ ኢና እና ትፈላለያ እዚኣ ሓሳድ እያ። ዋ 10 ዓመት ገለ እኮ ብሓደ ገይርና ኢና። ብናተይ ኮንቲ ትኸድ ለድልያ ነገር ትወስድ፣ ኣነ ልመኸረትኒ ለድልየኒ ኩሉ ሙሉእ ክወስዶ ኣይኮነ። ሓደ ሰብ ክመኽረካ እንተሎ ለድልየካ ሒዝካ ለይድልየካ ለትሽንዶ ኢኻ። ንባዕላ ርእሰ እኒአዋ እምበይ ብናተይ ኮንቲ እኮ ትምራሕ። ግን ከም ዓርኪ መጠን ግዴታ ለይ ከም መኸራና፣ ግርሜለ ስርዓት ግበርታ ከም ግፍግፍ ኣብዚሕኩም። ዋ ዮናስ እኮ ብደንብ ጌርካ ትፈልጦ ኢኻ። ኣነ ለለል ዮናስ ለወቕሰኒ ምኽንያት፣ ስለ ለሸቐኒ እዩ። ማቴስ ግርሜ ማለት እዚ ክንደ ኣቦ፣ ክንደ ሓው፣ ክንደ ኩሉ ኮንካ ትመኽረና፣ ኣብ ጎድንና ሌናስ ኮና እያ ኩን ስለ ዝነበርካ፣ ንምንታይ ግርሜ ከምዚ ገይሩሲ፣ ዋ፣ ዮናስ ደኣ እንታይ እኒአ ንመረጋገፂ ኢለ እየ እንትን ገይረና። እዚኣስ ይቅርታ ኢላትካ ይቅርታ። ማለተይ ኣነ ክትምለስ ደልየ እየ ሓዳርካ። ከይፈላለ ትፈልጥ ኢኻ፣ ሓዳርና ክፈላለ ሃምለይ ትደሊ፣ ንስኻ ሓዳርኩም ሃምለይ ንፈላለ ሃምለይ ንደልስ ትፈልጥ ኢኻ። እና እናተመኻኸርና ልመፀናዮ ኢና፣ ኣይነኣሰናይ፣ ብዙሕ ጌርና ኢና፣ ኣብ ፀገም ፅቡቕ፣ ሓደ ኮይንና ብዙሕ ነገር ኣሕሊፍና ኢና። እና፣ እዚኣሲ ማለተይስ ዝኾነ መፍትሕስ ፍጠሩ ብጋንኹም። ኣይ ቅድሚ ምንም ነገርስ መፍትሕስ ምፍጣር እኒኦ እና ከም ነቐደምና ማለት ተነጋጊርና ባዕልና ንፍትሐዮ። ሰብ ኣብ ማእኸልና ምሕዋስ ኣየድልየና እዩ። እዚሲ ይከኣሎ ግርሜስ የናስ ካብ ልኸድ እኮ ወርሒ ገይሩ ኣሎ ገዲም ኦልረዲ። ካብኡ ግን እዚ ስርሐ ኢልካ ዓዲ መስቀል ቀሪፅካዮ ልመፅኻ እዩ ኢልካዮ ማለት እቲ ቦታ ዓዲ መስቀል እንተኾይኑ ከይድካ ምርግጋፅ ትኽእል ኢኻ። እንታይ ኣምነ ኣለኩ እቲ ሰፈር? ዋ። እንታይ ኮንካ እማ ግርማይ ተቐይርካና እንዴ? ዋ። ከም ነቐደምካያ ፅብቕቲ። ወይን እንታይ እዩ? ኣነ ባቡ ዘይዘይሮ ንኣኻ ብደንቢ ገይረ ክመፀካ እንድየ። ንባዕልካ እኒኤካ። እም? ኣሕና ድና መንጎ ሓዳር ንኣቲ ኣለና፣ ንስኻ ዲኻ መንጎ ሓዳር ትኣቲ ኣለኻ? ንሓደ ኣምላክ እዩ። ንመፀካ ኢና ብደንቢ ጌርና ንስኻ። ብመረጋገፂ እየ ገይረስ ንመፀካ እየ ይብለካ ኣለኹ ኣነ ለኣኻ። እ? እንተ ግርሜ ግን ሲ ትፈልጠና ኢኻ። ኣነ ፌቢ ኣብዚ ኮይና ንስኹም ከይድኩም ኢልና እኳስ፣ ተኹንኪ ተፀጊምኪ ተፀጊምኒ ናተባና ናትመኻኸርና ኢና ንውዕል እምበይ ሕማቕ ሕማቕ፣ ሓሳብ ለይ ኣይብለይ። ኣብ ጎድነይ ኩሉ ግዜ ትኾነኒ ንሳ እያ። ኣነ ለብ ጎድና ልኾናና እናተደጋገፍና ዝፀናሕና ኸዚ ዝለዓሉስ ክልቲኤናስ በቃ ማንም ይፈልጠና እዩ። ሰፈር ይኹን ገለ ይኹን ሲ ዕርክነትና ፍቕርናስ ማንም ይፈልጠና ኢና። ኣነ ሓሊእ ሓሲበ ኾነ ኣቱም ኮመንት ትፅሕፉ ተደሊኹም ብመረጋገፂ ክመፀኩም እየና። ሓደ ወዲ ሰብ ከምኡ ኣይግበር እዩ። ሰብኣይ ሰበይትኹም ቶም እዚ ናይና እኮ ኣይትፈልጡ፣ ናይ ግርማይ ብሶሻል ሚድያ ኢኹም ትፈልጥዎ፣ ሕና ብሶሻል ሚድያ ኢኹም ትፈልጡና። እና ብዙሕ ዓመት ዝገርና ሰብ ሓዳራት ኢና፣ ማንም ይፈልጠና ኢና። ከምኡ ኢልኩም ኣይትፃረፉ። ዝኾነ ጌጋ ታሊና ለ ብምኽሪ ተትኾን ማለት እየና። ኣነ ከዚ ብዚ ኣይውድእ። ዝኾነ ታሊኩም ኣብ ኮመንት ፅሓፉለይ። ኣነ ለ ቅርተ ኢልኩም ዋላ ብመረጋገፂ ገይረስ ክመፀኩም እየ። ንግዜያቸው።